نجزا رسخات خورت كاتهوبولن توفرولن جزي حجيو كابعلتات حدا معلتي أب حدا تكال ناربع عامتات السر حدا مغربي يركبو مو كم يالو سرح إلى مسحات تكوه كم عمولن دان صرصري من لسلي جيم كلوت إن قدميت كسوقو من أيكالكن أتوي يكوس خايكالن حلفيه يتابعنن كم تخالو سبات رخبو عدل دم خركب أيكالكن يلني أنا دم تكوري لتأمتكوه مغنياتو زي مغربي أب كندنا تعب نفسه زولو وقاطات أورزخ إن جزاء رسون هيوتن كغير زفتن نجزاء رسو قديفو ناربع عامتات نخل سبن نخل نجارن كوكس جزيو تدفع سبي حدني هيوت كغير زغر رديت وي حبريتا خنجركا سبات نمزانا قعزو علو وجزيه كابتني هيوتو من ممحياشتو علو وجزيه عزيو زبزحيو نساعاتات بزعبا زاورو لعدوي زشتي ومستيعللو بوتاتات يوادادورون نقعزوهم بلان يوصون بزعبا مصايوم بزعبا هيوتهم كخون كله جن أملاخ يفلت كم بهاجي كخون اللي يخون إلهم تصفات راي جبرو ريخا نتعزيا قداس زخون قعزه هيوتهم نعقد أمين عدل وي مخونتاتي قرفوا ومو تحرنا من تعوتات كم زي كونوا زدلي وهيوت كم زي رخوبين تصرصرو أبزخول لعامتات تمهار كونا قرتهاليو هيوت زدليه كازي كونس زقبا أكايا تملس الكاوي تهبكا ولا كوا ما أنم كسمع زي دل انتخونه قندما خول سب كردو زلو مرير حكي تحجز لك هيوت وصيتنا يتحجز لك فلسفنا ويتحساسبا تخكلنيا نصبراوي ناي تسفخاوي ناي تمنيت كازي كونس ناي تمعلتو تغبرو مرጫታት اتحساسبا خان زمعبلكا يوم لمدتاتن وصيتيو اتلو مخوين كاي زلخا وصيت ناي تخساب حجه تغبرو صنحخا نغري زغت سمع خلخا ربشكا خون صبق وي زي مچو سمعيت كسمعكا خيل خون ازم سمعكا دما صبقيو مخنياتو نملوات تقدماي سغوم توسيد كالخا مال سلا زخونه حلف كتقيرو يتخيلنيخا نسو روماي حليفيو اتزحقوس ነገር ግን ካብ ሕጂ ካብ ሎሚ ካብ ዛህሞ ጀሚርካ መጻይኻ ክትቀይር ትኽእሊኻ ግና ፈለማ ሕጂ በይ ከም ዘለኻን ብኸመይ ናብ ዘለኻ የህይወት ከም ዝረዓምካን ምስ ገዛ ርእስኻ ብዘይ ዝኾነ ምስምስ ብዘይ ዝኾነ መምኽነይታ ክትግምግም ኣለካ ሓቂ ንምዝራብ መብዛሕትኦም ሰባት ዋጋ ዲስፕሊን ዘይኮነስ ዋጋ ሸለልትነት ወይ ዕሽሽ ምባል እዮም ዝኸፍሉ ዘለዉ ኣባህላይ እንታይ ማለት እዩ ጽቡቕ ጌረ ኸብረሃልካ ዕሽሽ ምባል ኣዝዩ ቀሊል እዩ ጻዕሪ ዝሓትት ኣይኮነን نتعناخا خي حسبكا زدلخاي بمبلعن أكلاو من قصقاس بزي مقبارن نهيوتكا كم زي تدليا بزمسل أقباب نتعناخا عشش كتبلو تخيليخا زرخبكا يقول لغنزب بمدفع بزي موهلال بزي موفار ومدما بزعبا أما حدا درا غنزب بزي ممهر نقوطباخا عشش كتبلو تخيليخا بزي من بابن بزي مصنعن كاب تقدما ببيت مرت استمهاركا ينلعلي بزي ممهر نعمرخا عشش كتبلو تخيليخا جنا بزعبة عشش مبالك نقرأ كازدلي ولا داغلي لي خون نبر جن عدا لوي بتعدا دما صنيح مس ولدي زمن لسكا عدا شللتنت مقبر كونيره ابزبل تعسا زمول هيوت من باري كالوت سبات كعوت خلونا راخه نسخا جن سلمنتاي كم زي تعوتنا حسبكا ابزلخا يتعقيتكا مترافيو زي نجر زي اب عسراتات عدمي كلخو يو كردئني جميرو شعو رائده تريفه تسفاز قورص كلن نقدميت زي قسقسن منسي نيره ግና ሽዑን ህይወተይ ዝቕይር ሓደ ረቂቕ ነገር ተገንዘብኩ መኪናይ ንምጽጋን ዘውጾ ዝነበርክ ገንዘብ ኣእምሮይ ንምምጋብ ካብ ዘውጾ ገንዘብ ይበዝሕ ነይሩ እዚ ኣብነት ብኽዳን ክንቅይሮ ንኽእል ኢና መኪናይ ኩሉ ግዜ የፈትሻ ጎማታት ጽቡቕ ምዃኖም የረጋግጽ ብቕዕቲ ክትከውን ብሰላም ከተጓዕዘነ ንጽዕር ነይረ ግና ኣብ ኣእምሮይ ኣብ ናይ ውልቃዊ ዕብየትን ሓንቲ ሳንቲም እኳ የዋፈርኩን ድሕሪኡ ድማ ስለምንታይ ህይወተይ ዘይቅየር ኢለ እግረም ነይረ أمرخا خمجرات سلزخونة مرت زر أنت زريق خالو معلتو أنت داستي خايو بزح فريات كتعات صديقة نتجرات كعشش أنت دايل كايو بعلو صبق خونا يخيلنيو بعلو صبق خونيو الكان تدا تتصبي خاجن أنت يكبوك والكم زغل فلوتيو بزح خرداد يخب كلالكا وتما بعشش تبع لجرات زبق له خردادات زياتهم يوم ترتاره مخنيت مسمس عسى فرحي كالوتن يوم زوم كردادات دما نتعب جرات كخبوك قل زفتن صبق نجرات حنيقهم يقتلوه حجي دما بزعبة عدا هوتتا خنجركا هوتتا مالت بعلامة مقعد زي كونس أبهيوت حدا حيلو ويعدل نعاخذ زخون خجبر الكنا تتصبخه ببلاش مسوبه بلا نفس كتنفس كلها مالتيو تزحز النجر دما هوتتا قصب قاسيم أكل هيوت كزخون حدا معلت تنسى مسبلكا هيوت كخ كم مسمر وصيا أي ترخبانيخا يقداس بقرب
مخنيتن ببقرب كجبري زبل كاي بزي مقبارني زي جمر حدا نقوه دخي مسلا زلخون لو متراي أكلاو منقصقاس مسرح خقود فيه تبل مصحفة بكند تنبب تليفون وي تيفي اخترق تمرץ نلو متراي زي كجوز أمبر كابقت سألو ورحس معقار كجمر ينابلكا جنزب كاي توهللن ريخا زيو من كالوت النفس وكف وسانتاتن نبينون كرعاي خلو أبي هوتكا خندتي عبيد سألواز سعوي مسلن تدميرون جن وتات ياخو قبرو خاي خو اليوم حدا خضر دوز لك عبي نجر دما تن مقبارو قليل زخون النجر نزي مقبارو ون قليلي زي دما توسان نجر عوتن ودقتني اما سرحنا ولقاو عبيت بزح حساب زبل حدا ازي حدا غنيا زخون قال له نسو دما حدا معالت زبلي حدا معالت صبق كغبر كجمريه حدا معالت غنزب كعقوريه حدا معالت تو مصحف تخنبوميه حدا معالت علامه كسعويه حدا معالتي جنا خطفلط زلكا እቲ ሓደ መዓልቲ ዝብል ቃል ትርጉሙ ፈጺመ ይገብሮን ዝብል እዩ ሓደ መዓልቲ ማለት እቶም ሕልምታትካ ባህግታትካ ዝበኑሉ መይቶም ዝቕበሩሉ መቃብር እዩ ሕጂ ሓደ ልምዲ ክህበካ ብዛዕባቶም ኩሉኻ ትምንዮም ዘይኮነስ ብዛዕባቶም ብልክዕ መዓልታዊ ትገብሮም ልምድታት ሕሰብ መዓልታዊ እንታይ ኢኻ ትገብር ግዜኻ ብኸመይ ትሕልፎ እንታይ ትበልዕ ክንደይ ገጽ ተንብብ ክንደይ ሰዓት ቴሌፎን ትርኢ ምስ መን ትውዕል ገንዘብካ ብኸመይ ትሕዞ ሕጂ ነዞም ልምድታት እዚኦም ኣብ መጻኢ ህይወትካ ራእዮም ማለት نزي حجي تقبر زلخا نجر انت قصيلكا يدحر 5 عامت ابي كتبصيحها دحر 10 عامت دحر 10 عامت كابي كتبصيحها اذا حطوتات كتملسو خلخا جزارسخا حقنيا تكون لك ايتمخني سئلكا تحجي زلخا يغعزخا نبي وسدك خم زل طراي تعذبمو اذا غعززي نابتخ بصح زدل بوتا يوسدني دي زللكا جزارسخا حتت نمبزحتيوم سبات مولسو ايفالني اذا غبر ملسي كتغطمو ازي تبعاتي حتى كاي جنا خابو زخفأ نجر انتي مخانو تفلت ريخا ود 65 عامت كوينكا نتي زنبركا توهبن عقمن كم زباخنكا يختردا خلخاي مچوتا قديمكا سلازنبركا حكاي سلازنبركا وي سلازفرحكا وي مزاناغعتا سلازبزحكا نتا عقمخا خيتطقمكالو مترافو عزيز حزني زي دما مچوت دخنت يبحال دخنت كبل كلخو بزعبا فاينانساو دخنت طرايكم كززارب زلخو بزعبا دخنت ناي بهاغي دخنت ناي صعري دخنت ناي عبيتي إذا مالت كابت خد قبرة تخيل نتحتي كتنبر بست سمامع مالتي اتزلك نجر حماق سلازي كونت راي بو نخت نبر سمامع مو سلازي مسعار تقارص معباي تقارص كابت زل خاين لعل خد كون مفتان تقدفو جنازة تفلت قالك نابز مدرز مصاخه ترى هيوت كتنبر يكون كان استعدلك توهبون عامن كتباخون يكون كان سلازي كابت حجو تقبرة زل خان لعلي كتقبر تخيليخه اتحطو جن نتعاقمخا أبايتا نموعال واقا ختكفل دلوديخا نتوسنا جزي مالت كساب عود تخون بوتشوت كتروح عود دلوديخا أبجزارسخا ختوافر دلوديخا نجزارسخا خم جداس غيركا خطري لكا مسأيخا قالوا سولو خمس جبهكا عقمخا دما كتقوم له خمس لكا ختوسنا لكا زوسان زي قبل بخمس وصلكا يخل نجار يغير جنا حجي أبي كم زل خمس نفسخا بحق خمس زرراب حلافنت كم موسادن كجمر عليكا أبي وتكا بجيكا خال سب حلافنت يبولن ولد خايكونن ممهران كايكونن حلافي خايكونن منغست وي قطباونا يكونن نسخات رايخا ميت خميتي هيوت كانت كحلافنت رايا زي دما بسراتي مخنياتو اب تحج زل خايو بوتا نمصح حلافنتنات كان تدا خوينو كتقيرون عقم لك مالتي قداي يكون كان تسفاز قرص كايكون كان تعاقيت كاونا يكون كان ام مسقلاو منغدي خا زلخا نابيكم تخيد دما بعلخا توسن تخيليخا مودا انتي كتوسنيخا مهوتات كتقصل ليخا ويس هيوتكا تقاطاتيركا اب غزا رسخا خطوافرن اتتدليو مصاخ تهنصنيخا اتمرጭ اناتكاي زحالفه كل غزيون ناتكاي نيرو حدا غزي سيمينار كهب كلخو حدا ازي بهيوت زدخمه كبير صورس تسكمه زمسل منسي ناباي مصمو جيم ازي بزح توسخ ገንዘብ كركب علني مخنياتو سدرا بيت سلازعلي زغفول عداتات اللوني بستخالن متن اصعري ግን نقدميت كسغو مايك الكون انتاي كغبر علني لني انا دما خعزو بصنيحه اب سرحخا خبت صعرن لعلي اب غزا رسخا صعر إليو نسو بزي فلطو وي بزي ردو قانقا خم زارو زلو خوين طمتني شعو صبق غير خغلصو لجمركو ري اب سرحخا انت داصيركا منابابرو كتقال تخيليخا اب غزا رسخا انت داصيركا ግን هافتي عدل عاود كتفطر تخيليخا إليو እቲ መብዛሕትኦም ሰባት ዘይመሃርዎ ወይ ዘይረድእዎ መሰረታዊ ሓቂ እዩ ካብቲ ዝተመሃርካዮ ወይ ካብቲ ሓሳስባኻን ላዕሊ ኣታዊ ክትረክብ ኣይትኽእልን ኢኻ ኣታዊኻ ካብቲ ናይ ውልቃዊ ዕብየትካን ላዕሊ ክኸውን ኣዝዩ ሰሓት እዩ ስለምንታይ ምኽንያቱ ዋጋ ዝኸፈልካ ንግዜኻ ዘይኮነስ
نتي أبت عداقة زمت أخايا واقا خايو سلازي واقا خوصخ انت دعا ليخا أبقزار سخا خطوفر عليك مالت زيادة فلتت زيادة خلت زيادة ديسيبلين كهلوك علو أكاديماوي تمرتي مناوا خورخ تمرح يخلك خون بعلخا ممهرجن حبتام عوتي قبرك زي أزي أقداس سلازخونه دقيمة خزاروي أكاديماوي تمرتي مناوا برخ تعال حجزك بعلخا ممهرجن حبتام يقبرك إذا خبل كله سروع تمرتي أيدلن مالت هيكونن أكاديمي تمرتي أيدلن مالت هيكونن أقداسي مسرتي هبكاي جنا قدم عامتات أبيت تمرت استمهاركا يطراي نابت خطبصح تدلي هيوت نختبصح أخو يكونن عالم ببجزيو تغير على اندستريات يغير له تكالات كوبانيات يغير له تكنولوجيا يغير له سلازي نسخاون مسؤون تدازي تغيركا ممهارن معباين تدازي قتيلكا ندحريت كترفيخا أولكاو عبيت انتاي دس كم زبلن نتفلطرو نخل ነገር ክትቀይራ የድልየካ ንገዛ ርእስኻ ጥራይኻ ክትቀይር ዘለካ ንቁጠባኻ ክትቀይራ የድልየካ ሁነታትካ ክትቀይራ የድልየካ ንኻልኦት ሰባት ክትቀይራ የድልየካ ንስኻ ንገዛ ርእስኻ ጥራይኻ ክትቀይር ዘለካ ንስኻ ምስ ትቀየር ድማ ኩሉ ነገር ይቀየር እዚዩ ድማ እቲ ናይ ውልቃዊ ዕብየት ተኣምር ሓንሳብ ምስ ተመሓየሽካ ህይወት እውን ክትመሓየሽ ትጅምር ህይወት ስለ ዝተቀየረት ዘይኮነስ ንስኻ ስለ ዝተቀየርካ እዩ ረአ ንስኻ ወዲ ሰብ ጥራይ ዘይኮንካስ ንስኻ እናዓበኻ እናተለወጥካ እትኸይድ ፍጡር ኢኻ ወትሮ ሓደ ነገር ኣብ ናይ ምዃን መስርሕኻ ዘለኻ እቲ ሕቶ ግን እንታይ ኢኻ ትኸውን ዘለኻ ዝብል እዩ ዝያዳ በዓል ዓቕሚ ዝያዳ ክእለት ዘለካ ዝያዳ ክቡር ዲኻ ትኸውን ዘለኻ ወይስ ዝያዳ መማረሪ ዝያዳ ዝተዓግተ ተራ ህይወት ኣምየን ኢልካ ዝተቐበልካ ሰብ ኢኻ ትኸውን ዘለኻ ኣብ ነፍሲ ወከፍ መዓልቲ ናብ ሓደ ኣንፈት ኢኻ ትጓዓዝ ዘለኻ ብህይወት ክሳብ ዘለኻ ድማ ደው ምባል ዝበሃል የለን ወይ ንዓበኻ ኢኻ ዘለኻ ወይ ድማ እናተረመስካ ኢኻ ትኸይድ ዘለኻ ስለዚ ብዛዕባቶም ንገዛእ ርእስኻ ንምልዋጥ ወፍሪ ክትገብረሎም ዘለካ ሰለስተ መዳያት ንዛረብ እቲ ቀዳማይ ኣዝዩ ኣገዳሲ ዝኾነ ነገር ኣእሙሮኻ እዩ ኣእሙሮኻ እቲ ዝኸበረ ሃብትኻ እዩ ምክንያቱ ኩሉ ነገርካ ማለት ኩሉ ዓወትካ ኩሉ ኣሳልጦኻ እቲ ኻዕብቶ ኩሉ ሃብትን ክእለትን ካብ ሓሳብ እዩ ዝጅምር ስለዚ ስለምንታይ በሊሕ ፍልጠት ዘለዎን ለባምን ንኽትከውን ክሳብ ዝከኣለካ ኣብ ኣእሙሮኻ ብርቱዕ ወፍሪ ዘይትገብር በሊሕ ዝገብረካ ጥራይ ዘይኮነስ ሃብታም ዝገብረካ መጻሕፍቲ ከተንብብ ኣለካ ኣብ መንጎ በሊሕ ምዃንን ሃብታም ምዃንን ፍልልይ ኣለዎ እዩ ሓበሬታ ንምእካብ ጥራይ ዘይኮነስ ኣተሓሳስባኻ ንምቕያር አንብብ ካብቶም ንስኻ ክትበጽሑ ትደሊ ህይወት ዝበጽሑ ሰባት ንምምሃር አንብብ ዘዕንወካ ዘይኮነስ ዘገልግለካ ፍልስፍና ንምዕባል አንብብ ኣብ ሰሚናር ኣብ መጻሕፍቲ ትረኽቦ ሓበሬታ ኣረኣያታትን ዝምድናታትን ካብቲ ተውፅኦ ገንዘብ ኣዝዩ ዝበለጸ ዋጋ ከም ዘለዎ ብምርዳእ ገንዘብካ ውፍር ኣብዚኦም እንተደኣ ዋፊርካ ኣብ ናይ መጻኢ መንነትካ ኢኻ ወፍሪ ትገብር ዘለኻ ንሙሉእ ህይወትካ ቅይሮ ዝኽእል ፍልጠት ኢኻ تعدق زلخا جزيخا أب حدا سمينار عم من باب حدا مصحف مستوافر كم زلوا وقازيت فولت أم زنبر كام عصفلت أتن أتحسس باني خفت الكايو اتخلى وفرخت قبرول زلك مداي كإلت كايو أب عداقة هي زيادة خبر كتكون لك من نوا وبرخان ممرح عبد قبرو زبل خلو فليك تكون لك صبوق تراي زي كونه بقوع تراي زي كونه فليك تكون لك سلازم ما توسخ خلتات كتخعبت لك بزبلت أم الزراب ممرح جنزب كان جزيخا من محدار تمهار مخنياتو تخعبته نفس وكف حدش كإلت مواقخ حفي بولي مبزحت يسب حدث رح مسرخبه قال حدش نجر ممهار يقارتي بقى سرحي بخمي كم سرح درو فلت يعيلو يحاسب نزد ما بزي لو طنا عمتات يقبرو قنا حدا نجر بخمي كم سرح صبق غير كام مفلاتن ابت نجر فولي مخانن كلتا فصيمو مستفالاليو نجراتيو ابزان نبر لا زلنا عالم دما ما اخلا يسم مخان اخلا يكونن ما اخلا يسم مخان مالت طفاش مخاني ما اخلا مخان مالت اب قال سمه لاوي سلازي كم ما اخلا هيوت زنبر سب نلعل تكون لك اذا دما قصال ممحياش قصال ممهار ام معباي عقمطاتك قصال وفر مغبار حتى اتوفر ክትገብሮ ለዘለካ ሳልሳይ ነገር ሰባት መብዛሕትኡ ግዜ ዕሽስ ዝብልዎ ግን ምናልባት እውን እቲ ዝለዓለ ኣገዳስነት ዘለዎ ሳልሳይ ነገር ስምዒትካ ናይ መቆፅፃር ዓቕምኻ እዩ ሪኢኻ ኣለኻ ዓወት ኣብቲ ትፈልጦ ወይ ክትገብሮ ትኽእል ጥራይ ዘይኮነስ ኣብቲ ክትፃወሮ ትኽእል ስምዒታውነት ዝተመርኮሰ እዩ ብስጭት ክትፃወር ትኽእል ዲኻ ተስፋ ምስኣን ክትፃወር ትኽእል ዲኻ ምንጻግ ክትፃወር ትኽእል ዲኻ ውድቀት ክትፃወር ትኽእል ዲኻ ነቐፌታ ክትፃወር ትኽእል ዲኻ ዕንቅፋታት ክትፃወር ትኽእል ዲኻ ምክንያቱ ኣብቲ ኽቡር ዓወትካ ንምብጻሕ ኣብቲ ገብሮ ጉዕዞ ኩሎም ዞም ነገራት ክገጥሙኻ እዮም ኣብ ምዕባይ ስምዒትካ ናይ ምቁፅፃር ዓቕሚ ወፍሪ እንተዘይገርካ ማለት ፃዋርነትካ ጽንዓትካ ነገራት ምስ ዝኸብዱ ናይ ምቕፃል ዓቕምኻ እንተደኣ ዘይሃኒፅካ ኣብቲ ናይ መጀመርያ ምልክት ፀገም ተስፋ ክትቆርፅ ኢኻ ካብ ዓወት ሒደት ስጉምቲ ጥራይ ርሒቕካ ከለኻ ኢድካ ክትህብ ኢኻ እዚ ልዕሊ 1000 ግዜ ኣብ ሰባት ክኸውን ርአየ ሓደ ሰብ
ኣብ ሸቶታቱ ምስራዕ ይጅምር እሞ ንተወሰነ ግዜ ኩሉ ነገር ዝሐጉስ ይኸውን ድሕሪኡ ግን ዓንቅፋት የጋጥሞ ነገራት ከም ዝተመደበሎም ኣይከዱን ገለ ምንጻግ ገለ ውድቀት ገለ ተስፋ መሳእን ፍጠሩ ነዚ ከም ኣካል ናይቲ መስርሕ ገይሩ ክሪኦ ከም ሓደ ተመክሮ ገይሩ ክጥቀመሉ ኣብ ክንዲ ዝፍትን ምስ ውልቃዊ ህይወቱ የተኣሳስሮ እሞ ክሰዓር ፈቃደኛ ይኸውን ዝጀመሮ ከይወደአ የቋርጽ ግናቶም ዝዕወቱ እቶም ሸቶታቶም ዝወቕዑን ነቲ ዝደልይዎ ህይወት ዝሃነጹን ሰባት ኣብ ምዕባይ ስምዒት ናይ ምቁጽጻር ዓቕሚ ወፍሪ ስለ ዝገበሩ እዮም ውድቀት ንድሕሪት ተመሊስካ ክጅምር ዝገብር ርእቶ ምዃኑ ተማሂሮም እዮም ምንጻግ ኣንፈትካ ክትቀይር ዝገብር ሓባር ምዃኑ ተረዲኦም እዮም ተስፋ ምቑራጽ ኣካል ናይቲ ጉዕዞ ጥራይ ምዃኑ ፈሊጦም እዮም ኩነታት ንስምዒታቶም ክቋጻጸሩ ከይፈቐዱ ጽኑዓት ኮይኖም ይቕጽሉ ትኩራት ይኾኑ ንቕድሚት ምጓዓዝ ይቕጽሉ ብዛዕባ ጉዳይ ጥዕናኻ ድማ ክንዕልል ብትጋት ክትሰርሕ ትኽእል ኢኻ ገንዘብ ከተጥሪ ትኽእል ኢኻ ኩሉ ሸተታትካ ክትወቅዕ ትኽእል ኢኻ ግና ጥዕናኻ እንተደኣ ሲኢንካ እንታይ ረብሓ ኣለካ ጥዕናኻ እንተዘይብልካ ሃብቲ ክትሕጎሰሉ ኣይትኽእልን ኢኻ ስለዚ ንኣካላትካ ኣብ ምሕላው ወፍሪ ክትገብር ኣለካ ዝበለጸ ተመገብ ኣካላዊ ምንቅስቓስ ግበር እኹል ድቃስ ርኸብ ንኣካላትካ ክቡር ስለ ዝኾነ ኣኽቢርካ ሓዞ ንኹሉ እዚ ክንገልጾ ዝጸናሕና ኣብ ሓደ ጠሚሩ ዝሕዞ ቀዳማይ ሕግዝ እዩ ኣብ ስራሕኻ ካብቲ ጽዕሮ ንላዕሊ ኣብ ገዛእ ርእስኻ ብትግሃት ብዝያዳ ጸዓር ኣብ ስራሕኻ እንተደኣ ሰሪሕኻ መናባብሮኻ ክትመርሕ ትኽእል ትኸውን ኢኻ ኣብ ገዛእ ርእስኻ እንተደኣ ሰሪሕኻ ግን ሃብቲ ትእጥሪ መብዛሕትኡ ሰብ ግን ብግልባጥ እዩ ዝገብር ኣብ መዓልቲ 8 ሰዓት 10 ሰዓት 12 ሰዓት ኣብ ስርሑ ይሕልፎ ግና ንገዛእ ርእሱ ንምምሕያሽ ዝህቦ ግዜ የብሉን ድሕሪኡ ህይወቱ ስለምንታይ ከም ዘይቕየር ይግረም ግና ኣብ መዓልቲ 1 ወይ 2 ሰዓት ንውልቃዊ ዕብየትካ ማለት ብምንባብ ሓደስቲ ክእለታት ብምምሃር ጥዕናኻ ብምሕላው ስምዒትካ ናይ ምቁጽጻር ዓቕምኻ ብምምዕባል እንተትሕልፎ ኣብ ዓለም ዘለካ ዋጋ እንታይ ምኾነ ኣታዊኻ እንታይ ምኾነ ህይወትካ እንታይ ምኾነ ይመስለካ እንታይ ከም ዝኸውን ክነግረካ እየ ኩሉ ነገር ምተቐየረ ነይሩ ግና ኣብ ሓንቲ ለይቲ ዘይኮነስ ብቐጻልነት ምስ ትሰርሕ ኣብ ከይዲ ቀስና በለይ ዝቕየር ዝተፈለኻ ሰብ ማለት ዝያዳ በዓል ዓቕሚ ዝያዳ ክቡር ልዑል ርእሰ ተኣማንነት ዘለካ ዝያዳ ዕውት ሰብ ምኾንካ ነይርካ እቲ ጽቡቕ ነገሩ ድማ ሓንሳብ ከምቲ ትደልዮ ዓይነት ሰብ ምስ ኮንካ ወላ ሓደ ክወስደልካ ኣይክእልን እዩ ገንዘብካ ክወስድዎ ይኽእሉ ይኾኑ ስራሕካ ክወስድዎ ይኽእሉ ይኾኑ ንብረትካ ክወስድዎ ይኽእሉ ይኾኑ ነቲ ዝኾንካዮ መንነት ክወስድዎ ኣይክእሉን እዮም ንሓዋሩ ናትካ እዩ ስለዚ ሕጂ ስለምንታይ ኣብ ገዛእ ርእስኻ ወፍሪ ክትገብር ከም ዘለካ ተረዲእካ ኣሎ ግና መረዳእ ጥራይ እኹል ኣይኮነን ምኽንያቱ ፍልጠት ብዘይ ተግባር መዘናግዒ ጥራይ እዩ ስለዚ ቅድሚ ናይ ሎሚ መደብና ምዝዛብና ነዚ ብኸመይ ከም ተተግብሮ ካብ ሎሚ ጀሚርካ ህይወትካ ንምቕያር ክትወስዶ ትኽእል ግብራውያን ስጉምታት ክንርኢ ኢና ኣብ ነፍሲ ወከፍ መዓልቲ ንውልቃዊ ዕብየትካ ዝኸውን 1 ሰዓት ክትምድብ ኣለካ እዚ ክብለካ ከለኹ ድሮ ነዚ ዝኸውን 1 ሰዓት የብለይን ኣዝየ ትሑዝ እየ ስራሕ ኣለኒ ስድራ ቤት ኣለውኒ ሓላፍነት ኣለኒ ኢልካ ከተመኻኒ ትኸውን ግና ክነግረካ ንውልቃዊ ዕብየትካ ክትህቦ ትኽእል ግዜ ኣለካ እዩ ቴሌቪዥን ንምርኣይ ኣብ መዓልቲ 1 ሰዓት ኣለካ ዶ ኣብ ሶሻል ሚድያ ስክሮል ንምግባር ምስ ኣዕሩኽትካ ብዛዕባ ናይ ካልኦት ሰባት ዓወት ንምዝራብ ንህይወትካ ንቕድሚት ዘየሰጉሙ ነገራት ንምግባር 1 ሰዓት ኣለካ ዶ ስለዚ ግዜ የብለይን ኣይትበል ግዜ ኣለካ እዩ እቲ ሕቶ ድማ ግዜኻ እንታይ ትሰርሐሉ ኣለኻ ዝብል እዩ ቁጥርታት ስለ ዘይሕስቡ ከዓ እቲ ጸብጻብ ብግልጽ ኸብረህልካ ኣብ መዓልቲ 1 ሰዓት ማለት ኣብ ሰሙን 7 ሰዓት እዩ ኣብ ሰሙን 7 ሰዓት ማለት ኣብ ወርሒ ኣስታት 30 ሰዓት ማለት እዩ ኣብ ወርሒ 30 ሰዓት ማለት ኣብ ዓመት 360 ሰዓታት እዩ እዚ ማለት ኣብ ዓመት ልዕሊ 360 ሰዓታት ኣብ ውልቃዊ ዕብየትካ ተውዕል ኣለኻ ማለት እዩ ኣብ ነፍሲ ወከፍ ዓመት ክንዲ ዝኣክል ሰዓታት ዝሓሸ ዝበለጸ ዝያዳ ክእለት ዘለዎ ዝያዳ ክቡር ሰብ ንምዃን ወፍሪ እንተትገብር እንታይ ከም ዝፍጠር ክትግምቶ ትኽእል ዶ ኣብ ውሽጢ 5 ዓመት ህይወትካ ከተለልያ ክሳብ ዘይትኽእል ሙሉእ ብምሉእ ምተቐየረት ግና መብዛሕትኡ ሰብ ነቲ 1 ሰዓት ኣብ ክንዲ ኣብ ረብሓ ዘውዕሎ የባኽኑ እዩ ድሕሪኡ ድማ ህይወቱ ካብ ዓመት ናብ ዓመት ስለምንታይ ከም ዘለዎ ኮይኑ ይቕጽል ኣዝዩ የድንቕ ዕድመ ይደፍእ ግን ኣይመሓይሽን ግዜ ይሓልፍ ግን ኣየዓብን እቲ ዝሕዝን ድማ ህይወት ሓጻር ምዃና ኸይኣክል ክንዲ ዝኣክል ግዜ ምበኻንካ እዩ ስለዚ ኣብቲ 1 ሰዓት ክትገብሮ ዝደልየካ ነገር እንተሃልዩ እንደገና ተመሃራይ ምዃን እዩ ዕድሜኻ ክንደይ ምዃኑ ብዘየገድስ ክንደይ ዝኣክል ትምህርቲ ከም ዘለካ ብዘየገድስ ዘለካ ናይ ስራሕ ደረጃ እንታይ ምዃኑ ብዘየገድስ ተመሃራይ ኩን ህይወት ኣብ ምምሃር ዝተመርኮሰት ስለ ዝኾነት ሕጂ ምምሃር ጀምር መጻኢኻ ኣብቲ ሎሚ ትመሃሮ ዘለኻ ዝምርኮስ እዩ እቲ ጽቡቕ ነገሩ ድማ ነዚ ንምግባር ብዙሕ ገንዘብ ከተውፅእ የድልየካን እዩ ብነፃ ወይ ብውሕድ ገንዘብ ኣብ ታሪኾም ብዝበለጹን ኣዝዮም ዕዉታት ብዝኾኑን ሰባት ዝተጻሕፉ መዓት መጻሕፍቲ ክትረክብ ትኽእል ኢኻ እዞም ዕዉታት ሰባት ጥበቦም ተመክሮም ፍልጠቶም ኣብቶም መጻሕፍቲ ኣስፊሮም ኣለዉ
ንስኻ ድማ ነዚ ኩሉ ብውሕድ ዋጋ ክትረኽቦ ትኽእል ኢኻ ምንባብ ካብ ትሰግር ቁርሲ ወይ ምሳሕ እንተ ትሰግር ሕሸካ እዚ ክብል ከለኹ ንገዛእ ርእስኻ ጥሚ ማለት ዘይኮነስ እንተወሓደ ኣእምሮኻ ምምጋብ ከም ኣካላትካ ምምጋብ ኣገዳሲ እዩ ዝብል ዘለኹ ሓቂ ክዛረብ እንተኮይነ እውን ዝያዳ ኣገዳሲ እዩ ምክንያቱ ሎሚ ንኣእምሮኻ እትምግቦ ፍልጠት ነቲ ፅባሕ ንኣካላትካ ክትምግቦ ትኽእል እንጀራ ይውስኖ እዩ ግና ነቲ ተንብቦ ካብ ምን ከም ትመሃርን መራፂ ክትከውን ኣለካ ዝኾነ ነገር ጥራይ ዘይኮነስ ዘመሓይሹኻ መፅሓፍ ተንብብ ብዛዕባ ውልቃዊ ዕብየትካ ብዛዕባ መንነትካ ብዛዕባ ከተጥርዮም ትደሊ ክእለታት ዝገልጹ መፅሓፍ ተንብብ ናይ ዕዉታት ሰባት ታሪክ ህይወት አንብብ ካብቶም ንስኻ ትደልዩ ህይወት ዝወነኑ ሰባት ተምሃር እዚ ኣዝዩ ኣገዳሲ እዩ ኣብ ህይወት ዘገርመን ነገር እንታይ ምዃኑ ትፈልጥ ዶ ሰባት ብዛዕባ ገንዘብ ምምሕዳር ካብ ድኻታት ሰባት ምኽሪ ይወስዱ ብዛዕባ ከመይ ጌርካ ከም እትነብር ካብ ዘይሕጉሳት ሰባት ምኽሪ ይወስዱ ብዛዕባ ከመይ ጌርካ ከም እትዕወት ካብ ዝወደቑ ሰባት ምኽሪ ይወስዱ እዚ ከም ማይ ምሕቋን ወላ ሓደ ትርጉም የብሉን ስለዚ ሃብታም ክትከውን እንተደኣ ደሊኻ ካብ ሃብታማት ሰባት ተምሃር ጥዑይ ክትከውን እንተደኣ ደሊኻ ካብ ጥዑያት ሰባት ተምሃር ዕዉት ክትከውን እንተደኣ ደሊኻ ካብ ዕዉታት ሰባት ተምሃር ክሳብ ክንዲ ዝቐሊል እዩ ኣማኸርትኻ ብጥበብ ምረፅ ኣማኸርትኻ ብቐረባ ትፈልጦም ሰባት ክኾኑ ኣየድልዮምን እዩ ደረስቲ ተዛረብቲ በቲ ሞያኻ ዝተመኮሩ ክኾኑ ይኽእሉ እዮም እንተኾነ ግን እቶም ምኽሪ ተሓቶም ብሓቂ ኣብ ህይወቶም ሓደ ነገር ከም ዘፍረዩ ኣረጋግፅ ሱቕ ኢሎም ክልተ ሓሳብ ጥራይ ዘይኮነስ ውፅኢት ከም ዘለዎም ኣረጋግፅ ነቲ ክትጓዓዘሉ ዝኣመትካዮ መንገዲ ከም ዝተጓዓዝዎ ኣረጋግፅ ሕጂ ድማ ብዛዕባ መዓልታዊ ንጥፈታትካ ክንዛረብ ኢና ምክንያቱ ዓወት ሓሓሊፍካ ብትገብሮ ነገር ዘይኮነስ ብቐፃልነት ብትገብሮ ነገር እዩ ዝዕቀን ስለዚ ነፍሲ ወከፍ መዓልቲ ምስ ትገብሮም ንህይወትካ ከም ዘለዎ ክቕይሩ ዝኽእሉ ገለ ዲስፕሊናት ክህበካ ንግሆ ኣካላትካ ብምምጋብ ዘይኮነስ ኣእምሮኻ ብምምጋብ ጀምር ቁርሲ ቅድሚ ምብላዕኻ ቴሌፎንካ ቅድሚ ምርኣይካ ዜና ቅድሚ ምስማዕኻ ንሰላሳ ደቃይቕ ዝኣክል ኣብ ኣወንታዊ ዝኾነ ነገር ትምህርታዊ ዝኾነ ነገር ንኣእምሮኻ ክዳሉ ዝኽእል ነገር ብምንባብ ወይ ብምስማዕ ኣሕልፎ እዚ ኣዝዩ ኣገዳሲ እዩ መዓልትኻ ብኸመይ ከም ትጅምሮ ነታ መዓልቲ ብኸመይ ከም ትሓልፋ ይውስን ነታ መዓልቲ ብኸመይ ከም ትሓልፋ ምስ ትውስን ድማ ንህይወትካ ብኸመይ ከም ትመርሖ ይውስን ዕለታዊ ፍጻመታት ትሕዘሉ መዝገብ ድያራ ክትሕዝ ትኽእል ኢኻ ኩሉ ነገራትካ ፀሓፎ ሓሳባትካ ትምህርትታትካ ኣረኣያትካ መዝግቦም ምሳኻ ዝሳነ ነገር ምስ ተንብብ ፀሓፎ ጠቃሚ ነገር ምስ ትመሃር ፀሓፎ ሓድሽ ሓሳብ ምስ ትመጻካ ፀሓፎ ኣብ ዝኽሪ ዘሎ በራሲ ዝተጻሕፈ ግና ተወራሲ ስለ ዝኾነ ኣብ ተዘክሮኻ ከይተኣማመንካ ኣብ ወረቐት ኣስፍሮ ኣብ ህይወተይ ካብ ዝተምሃርክዎ ሓደ ነገር እንተሃልዩ ኩሎም ዕውታት ሰባት ኣንበብቲ እዮም ኩሎም ዝወደቑ ሰባት ከዓ ምንባብ ዘይፈትዉ ምምሃር ዘቋርፁን ክፈልጥዎ ዝግባእ ኩሉ ድሮ ከም ዝፈለጡ ዝሓሰቡን እዮም ንኣካላትካ ከም መኻዚኖ ጎሓፍ ዘይኮነስ ከም መቕደስ ጌርካ ክትሕዞ ኣለካ እዚ ማለት እንታይ ማለት እዩ ዝኾነ ዝረኸብካዮ ዘበለ ኩሉ ነገር ናብ ውሽጥኻ ይትእትዎ ማለት እዩ ነቲ ትበልዖ ነገር ክትጥንቀቕ ኣለካ ስሩዕ ኣካላዊ ምንቅስቓስ ክትገብር ኣለካ እኹል ዕረፍቲ ክትረክብ ኣለካ ንገዛእ ርእስኻ ክትከናኸን ኣለካ ምክንያቱ ኣካላትካ ማለት ብሂወት ክትንቀሳቐስ ዝገብረካ መጓዓዝያ ምዃኑ ክትርዳእ ኣለካ እንተደኣ ዘይተንከባኺብካዮ እንተደኣ ዘይሓሊኻሉ ድማ ክዓኑ ክባላሽ እዩ ከም ክዳንን ጫማን ከም ማኪና ኣሪጉ ኢልካ ብሓድሽ ክትቅይሮ ኣይትኽእልን ኢኻ ስለዚ ጭዋዳ ዲስፕሊን ምህናፅ ክትጅምር ኣለካ እዚ ንምህናፅ ድማ ገዛእ ርእስኻ ንኣሽቱ ክትገብሮም እትኽእል መብፃዕታት እቶሞ ሓልዎም ኣተግብሮም ን30 ደቂቕ ከም ተንብብ ንነፍስኻ ቃል እቶሞ ድሕሪኡ ድማ ግበሮ ኣብዚ ሰሙን 3 ግዜ ኣካላዊ ምንቅስቓስ ከም ትገብር ምስ ነፍስኻ ቃል እቶሞ ድሕሪኡ ድማ ተግብሮ ዝተወሰነ መጠን ገንዘብ ከም ተዋህልል ቃል እቶሞ ድሕሪኡ ድማ ግበሮ ምስ ነፍስኻ ዝኣተኻዮ መብፅዓ ኣብ ትሕልወሉ ነፍሲ ወከፍ ሞት ኣብ ገዛእ ርእስኻ እምነት ተሃንፅ ውፍይ ምዃንካ ተኣማንነት ከም ዘለኽካ ንገዛእ ርእስኻ ተረጋግፅ እዚ ድማ ድፊኢት ድርኺት ይሃንፅ እዩ ብዛዕባ ገንዘብ ክንዛረብ እንተደኣ ኮይና ድማ ሓደ ዕሽሽ ክትብሎ ዘይትኽእል መዳይ ኣሎ ንሱ ድማ ብዛዕባ ፋይናንሳዊ ዲስፕሊን እዩ ፋይናንሳዊ ህይወትካ ዝቕይር ሓደ ቀሊል ቀመር ክህበካ ከም መብዛሕትኡ ሰብ ኩሉ ዝረኸብካዮ ኣታዊኻ ምጥፋእ ዘይኮነስ እንተወሓደ ብሰብዓ ሚእታዊት ናይቲ ትረኽቦ ገንዘብ ምንባር ተምሃር እዚ ማለት ብሰብዓ ሚእታዊት ንበር 10 ሚእታዊት ተዋህል 10 ሚእታዊት ወፍሪ ግበር 10 ሚእታዊት ድማ ምጽወት ሃብ ሕጂ ዝኽብለካ ከለኹ ብሰብዓ ሚእታዊት ክነብር ኣይክእልን እየ በዚ ዘለኒ ኩሉ ኳስ ንኽነብር ይቃለስ እየ ዘለኹ ኢልካ ትሓስብ ትኸውን ግና እቲ ጉዳይ ብዛዕባ ክንደይ ከም ትረክብ ዘይኮነስ በቲ ትረኽቦ እንታይ ከም ትገብር እዩ ብሚልዮናት ኣታዊ ዝረኸቡ ግን ኩሉ ዝረኸብዎ ስለ ዘጥፉ ዝዓነው ሰባት ኣለዉ ማእኸላይ ኣታዊ ዘለዎም ግን ኣብ ገንዘቦም ዲስፕሊን ስለ ዘለዎም ኣተሓሕዛ ስለ ዝተምሃሩ ሃብታማት ዝኾኑ ሰባት እውን ኣለዉ ብሰብዓ ሚእታዊት ምንባር ክትጅምር ከለኻ ዲስፕሊን ንኽህልወካ የገድደካ ኣብ መንጎ ድልየትን ዘድልየካን መሰረታዊ ድልየታትን ፍልልይ ክትገብር የገድደካ ዝሓሸ ውሳኔታት ንኽትገብር የገድደካ
ካብ ዝረኸብካ ይኣታዊ ተዋህልልን ወፍሪ ትገብር እንተደኣ ኮይንካ መጻኢኻ ተሃንጽ ኢኻ ውሕስነት ናጽነት ይህልወካ እዩ ሎም ኩሉ ዝረኸብካ የጥፊኻ ናይ ጽባሕ ባዕሉ ፈልጥ ኢልካ ተስፋይ ትግበር ገንዘብካ ምምሕዳር ብምኽኣል ንጽባሕኻ ሎሚ ተኻናኸና ኣብ መወዳእቲ ሓደ ብድሆ ኸበካ ን30 መዓልታት ነዞም ዲስፕሊናት እዚኦም ሙሉእ ብምሉእ ተወፍየሎም መዓልታዊ እንብብ መዓልታዊ ኣካላዊ ምንቅስቓስ ግበር መዓልታዊ ጽቡቕ ተመገብ ገንዘብ ኣዋህልል መዝገብ ዕለታዊ ፍጻመታት ሓዝ ንኣእምሮኻ ጽቡቕ ሓበሬታ መግቦ ዲስፕሊን እንተሃልይካ ኣብ ገዛእ ርእስኻ ተተኩር እንተሃሊኻ ብዛዕባ ዕብየትካ ዕቱብ እንተኾይንካ እንታይ ክትገብር ከም ትኽእል ኣብዚ 30 መዓልቲ እዚ ንገዛእ ርእስኻ ኣረጋግጽ ግና ኣብዚ 30 መዓልቲ ክትቅይሮም ዘለካ ነገራት ኣለዉ እዚ ድማ ዘይምቹእ ክኸውን ይኽእል እዩ ገለ ከበድቲ ዝርርባት ክትገብር ክትግደድ ኢኻ ገለ ከበድቲ ምርጫታት ክትገብር ክትግደድ ኢኻ ንዕብየትካ ካብ ዘይጠቕሙ ነገራት ሰባትን ክትርሕቕ ክትግደድ ኢኻ ዓወት ብኡ ንብኡ ዝመጽእ ዘይኮነስ መዓልታዊ ብዝግበሩ ንኣሽቱ ጽቡቓት ልምድታት ዲስፕሊናት ዝህነጽ እዩ ልክዕ ከምቲ ን5 ዓመት ኣብ ትሕቲ መሬት ኮይኑ ሱር ክሰድድ ጸኒሑ ኣብ 6 ሰሙን ዝዓቢ ባምቡ ዝበሃል ተኽሊ ቻይና ናይ ውሽጢ ስራሕኻ ሱር ንምስዳድ እዩ ነቲ ድሒሩ ዝመጽእ ዕብየት ዘዳልወካ ወላ ሓደ ሰብ ኣብ ክንዳኻ ክዓቢ ክመሃር ወይ ክዕወት ኣይክእልን እዩ ንኻልእ ሰብ ፑሽኣፕ ክሰርሓልካ መጽሓፍ ከንብበልካ ገስጊሱ ክትንስአልካ ኣይክእልን ህይወትካ ናይ ምቕያር ሙሉእ ሓላፍነት ናትካ ጥራይ እዩ እቲ ዝዓበየ ትጭቡጥ ዓወት ንዋታ ወሃብቲ ዘይኮነስ ኣብቲ መስርሕ ተማዕብሎም ክእለት ፍልጠትን ጽኑዕ መንነትን እዩ እዚ መንነት እዚ ማንም ክወስደልካ ዘይክእል ዘለዓለማዊ ሃብትኻ እዩ ንስኻ ክትቅየር ከለኻ ስድራ ቤትካ ከባቢኻ ይቕየር ንደቅኻ ክትህቦም ትኽእል ዝዓበየ ውርሻ ብግብሪ ክትሰዓብ ዝግብአካ ጽቡቕ ኣረኣያ ምዃንካ እዩ ፈልሲ ገረብ ንምትካን ዝበለጸ ግዜ ቅድሚ ዓመታት ነይሩ ይኸውን እዩ እቲ ካልኣይ ዝበለጸ ግዜ ግን ሕጂ እዩ ካብ ሎሚ ጀሚርካ ኣብ ገዛእ ርእስኻ ወፍሪ ግበር ንስኻ ክትቅየር ከለኻ መላእ ስድራ ቤትካ መቕርብካ ኣዝማድካ ኮላይ እውን መላእ ዓለም ምሳኻ ክቕየር እዩ ካልእ መዓልቲ ብኻልእ ትሕዝቶ ክሳብ ንራኸብ ኣብ ኣሰርካ ኣለኹ تقلك لا تعرفت تمثلوا حناقت نحافت كي يحلف كنا في خب منفت لمن دعيتي إذا كله رفيت ولدنيا أكب كب مسبلة صبح مرعسون ديو حغلة عبيت وراي سبح تلام راي زي من كارانا بالاشت الراي كندعل الجنينو حميتا صبح نقول رئي سالستا أتنتاي كبلو ندبا سالستا نرئي سالستا أتنتاي كبلو عبت تسلم حسوي له زيت صبعكي كدلي كندي تحنا خويله تصايك خللي مثلا وش تخلو صعدخي بلالي مثلا وش تخلو صعدخي بلالي مثلا وش تقله صعدا في بلالي مغربي حازت زخون على ترقدلتا شامنو زبلالا مصوت سكي من شامنو زبلالا سراي زحت مالا دفئا حتى لا ميرك تمرعت بغيكي انبزا ورايك تحامي كليكي يولازا توارد نايلوم سبقزا توارد نايلوم كوريوم سبقزا بخور عركي قويلا مس عمري مستقوبز ماي بيت عند داس زترر مرعت كحيليلو امنتا زحدره
انتاي فديتهم عرهيب كعره مرعتكو حيليلو امنتا زحدره انتاي فديتهم عرهيب كعره سكت عولو صدوي سكت عولو صدوي سكت عولو صدوي سكت عولو صدوي كعتق الكلاب تعرفت مسيلو النحناخت نحفت كي يحلف كنا في خب منفت لمن دا ايتي زخلو رفت ولو دنيا اكتب مزبلة صبح مرعسون انديو حخلة عبيت وراي سبح تلام تراي زي من كارانا بالاشي تراي كند على الجنينو حميتا صبح نقول رئيب سالستا أتنتاي كبلو انداباب سالستا نرئيب سالستا انتاي كبلو تنتاي كبلو توم انداباب سالستا